ሰላማት ከመይ ኣለኹም ተፈተውቲ ህዝበይ መዓረይ ሰናይ ዲኹሉ ጎይታ ይመስገን እግዚኣብሔር ዝተባረኸ ይኹን ፅቡቅ ኣለኹ ኣነ ሎሚ ሓፃር ምኽራዊት ኣላትኒ እዚ መወዳእታ ዘመን ብዙሕ ነገር ንዕዘብ ኣለና ብዙሕ ነገር ንርኢ ኣለና ሕውስውስ ኮይኑ ኣሎ ማለት እዩ ስለዚ በዚ መፅኢና ተሓቅን ንፁር መገዲ ኣምላኽ ካ ክንነግር ኣለና ማለት እዩ ኣብዚ መወዳእታ ዘመን ክልተ ዓይነት ጴንጠ ኣለዉ ክርስትያናት ማለት እዩ እጂ እዞም ክልተ ዓይነት ክርስትያናት ብመሰረት መፅሓፍ ቅዱስ ክንፈልዮም ኢና ማለት እዩ ንሰብ ሕቶ ይፈጥሩ ስለዘለዉ ድንግርግር ይፈጥሩ ስለዘለዉ ማለት እዩ እጂ እዞም ክልተ ዓይነት ጴንጠ ድሓን ሰብ ክርድ እየ ከምኡ ንብለ ለኹ በር ክርስትያናት ሽምና ገለገለ ክርስትያናት ጠቕላላ ፈውሲ ኣየድልኒ ትንቢት ኣየድልኒ ሃዋርያት ኣየድልኒ እዮም ነቢያት ኣየድልኒ እዮም ቋንቋታት ምፅላይ ኣየድልን እዩ ዝምንቕቃሕ ገለ ሪቫይቫል ኣየድልን ኢሎም ጃስት ቃል ኣምላኽ ኡክእሉ እዩ ቃል ኣምላኽ ተሰቢሕካ ትኸይድ ገዛኻ ትምለስ ትኸይድ ትምለስ ሰንበት ሰንበት ቃል ኣምላኽ ትፅበኽ ገዛኻ ትምለስ እዚ ጥራሕ ለሚዶም ተኣምራት ወይ ድማ ትእምርትን መስተንክርን ዘይኣምኑ ከመይ ኢለ ጃስት ከም ካልኦት ሃይማኖታት ክሳይ ኮይኖም እዮም ኖርማል ከም ሃይማኖት ሒዞም እዮም ነቲ ክርስትና ማለት እዩ እዚኦም እንታይ ኣየለ ኣነ ብዙሕ ግዜ ድገልፆም ድተዓፀው እየ ድብሎም ወይ ድማ ብዙሕ ኣይትህፀፁ ብዙሕ ኣይጥምፀፁ ኢላ ሓደ ግዜ ትምህርቲ ሚረ እዚኦም ተዓፂም እዮም ኣብ ሓደ ነገር ተለኩቶም እዮም ዘለዉ ምንቕቃሕ ኣይኣምኑን እዮም ሪቫይቫል ክመፅእ ኣይደልዩን እዮም ፈውሲ ናይ ኢድ እግዚኣብሔር መለኮታዊ ኣሰራርሓ ኣምላኽ ኣይኣምኑን እዮም ኣምላኽ ትእምርትን ተኣምራት ከም ድገብር ገለገሊፎም እዮም ጃስት ቃል ኣምላኽ ኦኮሉ ይጥራሕ ዮም ብሉ ሕጂ ኣብቲ ናቶም ማሕበር ወይ ድማ ኣብቲ ናቶም ቤተክርስትያን ወላ ሕሙም እንተልዩ ኣይፀልዩልን እዮም ደቂ ሕማሙ ሒዙ ይመላለስ ወልፊ ዘለዎ እንተልዩ እሱር እንተልዩ ብሓጢኣት ገለ በ ከም ይመላለስ ኣይፀልዩ ኣይናገፉን ገለ ይገብሩ ማለት እዚኦም ኖርማል ከምዚ ከመይ ኢለ ይኸልኩም በ ነቲ ክርስትና ከም ሃይማኖት ገይሮሞ እዮም ነቢያት ኣይቅበሉ ምግላፅ ኣይቅበሉ ገለ ይቅበሉ እዚኦም ድተዓፀው ክርስትያናት ይበሃሉ እዚኦም ሕጂ ንቤተክርስትያን ኣብዚ መወዳእታ ዘመን ቻሌንጅ ይኮኑዎ ኣለዉ ኣምላኽ ተኣምራት ክገብር ከሎ እግዚኣብሔር ኣምላኽ ባሮት ከልዕል ከሎ ዓይኖም ዝተኸፈተ ፈውሲ ትእምርቲ ዝገብሩ ተኣምራት ዝገብሩ ክርኢ ከለዉ እዚኦም ዓይነት ሰባት እንታይ እዮም ዝኾኑ በቃ ተቃወምቲ እዮም ይቃወምዎ ብሰንኪ ሓደ ክልተ ሰባት ዘሰናኽሉ ሓሰውቲ ሰባት ብሰንኪ ናይ ስሕተት መምሃራን ወይ ከዓ ዘይበሰሉ ነቢያት ንኩሎም ነቢያት ትልክሙ ንኩሎም ሃዋርያት ትልክሙ ንኩሎም እንታይ ሪጀክት ትገብሩ ማለት እዩ እዚኦም ድተዓፀው ድብለኩም ዘለኹ እዚኦም ኣሸገርቲ እዮም ኣሸገርቲ ኣሸገርቲ እዮም ድገርመኩም ከምዚኦም ዓይነት ሰባት ፀጋ ኣምላኽ ዝነዓቐ ሰብ ኩሉ ግዜ እንዳደኸመ እንዳተዋረደ እዩ ትኽእል እዚኦም ፀጋ ኣምላኽ ይንዕቑ ሰባት እንዳድሓኑ ሰባት እንዳተናገፉ ሰባት እንዳተፈውሱ ገለ እዚ ኩሉ ዳርኣዩ ሰቕ እዮም ዝብሉ ገለ ክልተ ሰለስተ ገጋ ተርዮም በአን ክዛረቡ ዓመት ይሓግ ማለት እዩ እዚኦም ዓይነት ሰባት ሓደገኛት እዮም ካብዚኦም ትጠንቀቁ መለኮታዊ ስራሕ ኣምላኽ ደይኣምኑ ትእምርትን ተኣምራት እንደይኣምኑ እዚኦም ኣብ ናይ ሃዋርያት ዘመን እውን ከምኡ ነይሮም ንጳውሎስ የሸግርዎ ነይሮም እዮም ወላ ንየሱስ ክርስቶስ ኣጋንንት ለካ ድብሎ ዝነበሩ መንድዮም ሃይማኖታዊ እዮም እዚ ትገብሮ ዘለካ ትእምርቲ ኣምራት ብሰይጣን ኢካ ብሎ ነይሮም ሃይማኖታዊ ሰባት ክን ከምብሎ ነይሮም ኣብዛ ዘመን እዚኻ ከምኡ ኣለዉ ትእምርቲ ንፅርቲ ናይ ኢድ እግዚኣብሔር እንዳርኣዩ ከለዉ ይክሕዱ ብሓቂ እዮም ደደንጉፁና ኣነዚኦም ሰባት እዮም ክርስትያን ኢልካ ትፅዑም ኩማ ትፈርሒ ኢካ ክርስትያን ክትብሎ ኣይትክልካ እዚኦም ምክንያቱ ክርስትያን ሰዓብ የሱስ እዩ ከም ናይ ሃዋርያት መገዲ ኢካ ትክተል ሃዋርያት ትእምርትን ተኣምራት ትገብሩ ነሮም እዚ ንሕና ንሰብከልኩም ዘለና ስብከት ዘስድዕ ወይ ድማ ገለ ይኮነን ኢሎም ብምርዳእ መንፈስ ቅዱስን ብሓይልን ኢሉ ሃዋርያት ክሰብኩ ከለዉ ብምርዳእ ሓይሊ ብፅላሎቶም ይፍውስ ነይሮም ፀወጣ ኣለካ ሃዋርያት ብፅላሎቶም ይፍውስ ነይሮም ጨርቆም መንዲሎም ይፍውስ ነይሩ ወንጌል እዚ እዩ ንሕና ንፈልጦ ተኣምራት እዩ ኣለዎ ቃል ኣምላኽ ጥራሕ ኣይኮነን ወንጌል ተኣምራት ሓይሊ ኣምላኽ ይግለፅ እዩ ከምኡ እምነተ ኢናተይ ስለዚ እዚኦም ዓይነት ሰባት ኣሸገርቲ እዮም ተጠንቀቕሎም ክልተ ዓይነት ጴንጤ እዮም ዘለዎ ኢለኩም ኣለኹ ሕጂ ከዓ መሊሰ ደምፃልኩም ከዓ ድሃጠፁ ዝበሃሉ ካል ድሃጠፁ እዚኦም ከዓ ሸግር ኣቢሎማ ዘለዉ ንቤት ኣምላኽ እዮም ኩሉ ዝቕበሉ ኩሉ ኩሉ ሰብኣይ ሰበይትን ብሓደ ክነብሩ ከይተመርዓዊ ቃል ኪዳን ፀገም የብሉ ኖርማል ይብሉካ ደርፊ ምስማዕ ኖርማል ይብሉካ ሓሰውቲ ነቢያት ይቕበሉ ናይ ገንዘብ ስብከት ይቕበሉ ምድንጋር ዘለዎ ነገር ይቕበሉ ኩሉ ይቕበሉ ንኩሉ እዮም ዝቕበሉ እዚኦም ድሃጠፅ እዮም ኩሉ ኖርማል እዮም ሉ
ሰብ ከይፀልኦም ድነብሩ ማለት እዩ ምስ ሰብ ተመሳሲሎም ድነብሩ ንሓሶት ሓሶት ክብሉ ኣይክእሉን እዩ ዓቕሚ የብሎምን በቃ ስቕ ኢሎም ንኩሉ ኖርማል እዮም በቃ ምንዘ ዝመፀ እዮም ድነፍሩ እዚኦም ድሃፀፅ የብሎም ኣነ ኣብ ቤት ኣምላኽ ድፃወቱ ዘለዉ ሓጢኣት እንተገበርካ ከም ድላይካ ተመላለስካ ናብ እግዚኣብሔር ምምላስ ላገፁ ፃወቱ እንታይ ሽግር ኣለዎ ድሕንካ ዲኻ ኖርማል ብፀጋ ገለ እንዳበሉ ኖርማል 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 እናበሉ ሰብ ድሕሙሙ ዘለዎ እዮም እዚኦም ሕጂ ክልተ ኣብፅልኩም ኣለኹ ድተዓፀውን ድሃፀፁን ድመፀፁን ድሃፀፁን ብዙሓይቲ ፀፅ ብዙሓይቲ ንፀፅ እቲኦም ድመፀፁ እቲኦም ከዓ ድሃፀፁ እቲኦም ብጣዕሚ እዮም ድፈላሰፉ ኣብ ሕጊ እዮም ድነብሩ ኣምላኽ ከመይ ገይሩ በዚ ጓል ክልተ ዓመት ተዛሪቡ ይብሉኻ እግዚኣብሔር ኣምላኽ ብኣድጊ ተዛረበ ንዲ በቃ እዚኦም ኩሉ ግዜ መፂፆም እዮም ናይ ኣምላኽ ስራሕ ትእምርትን ተኣምራትን ሓይሊ እግዚኣብሔር ክሒዶም እዮም ከመይ ኢሉ እዚ ከምዚ ይኸውን ከመይ ኢሉ ከምዚ ክፈላሰፉ ጥራሕ እዮም ድነብሩ እዚኦም መፂፆም ዘሎ ማለት እዩ እዚኦም ኣምላኽ ኣዒንቶም ይክፈተሎም ክትብሎም ትኽእል ማለት እዩ እቲ ሒዞምዎ ዘለዎ ወንጌል ከመይኦም ድርድኡ እንዲ ተኣምራት ክገብር ጎይታ ተኣምራት ኣይገብር እዲ ሕዋት ይገብር እምበር ፈውሲ ይገብር ቆራያት የዝልል ሕሙማት ይፈውስ ጎይታ ከምዚና ንሕና ንኣምን ሃይማኖት ኣይኮና ንሕና ንስአል እቲኦም ብዙሕ ድሃፀጡ ከዓ ብጣዕሚ እዮም ንገሩ ንቓል ኣምላኽ ሕውሱ ዘይብሎ ኩሉ ኖርማል ይብልዎ ስለዚ ኣስተውዕሉ ክልተ ጫፋት ኣይንሓዝ ዝብሎ ደጋጊም ኣነዚ ክልተ ጫፋት ኣይንሓዝ ኩሉ ግዜ ነቐፍትን ኩሉ ግዜ ደገፍትን ኣይንኹን የድለኩም ኣነ ማእከላይ ቦታ ንሓዝ ኩሉ ግዜ ሃዋራት ከምኡ እዮም ሮም ይግስፁ ኣገናዕካ ይብሉ ቻው እዛ ዘመን እዚኣ ከባድ ዘመን ኣሕዋተይ ተስተውዒልኩምሉ ዘመን እዚ ከቢድ እቲኦም ንኣምላኽ ድሕጉስ ደለዉ መሲሎዎም በቃ ተቃወምቲ ኮይኖም ገማልኤል ሓደ ግዜ እንታይ ኢሉና ሃዋርያት ክቃወሞም ጀመሩ ተማሂዶውያን ግደፉ ኢሎም ግደፉ ኣብ ኣምላኽ ከይትስቡ ታድዮስን የሁዳን ድባሃሉ ተሲኦም ነሮም ጠፊኦም እዮም እዚኦም ካ ናይ ኣምላኽ ተደይኮኑ ክጠፊኦም ግደፎም ኢሎም ሕጂ ገለገለ ሰባት ንኣምላኽ ሕጉስ ለዉ መሲሎም ምስ ናይ እግዚኣብሔር ሰባት ድባእሱ እውን ኣለዎ እቲኦም ካ ስዲ ከ ክከይዶም እቲኦም ካ እንደድመፅ ሓሶት ስቂኢሎም ይሓፍሱ ዓገብ ኣብ ዝበሃለ ወላ ዓገባ ይብሉ እዮም የጣቑዑ ማለት እዩ ከምኡ ክን ከምኡ የብላ ዓገብ ኣብዝበሃሉ ዓገብ ትብል እምበር ኣገልግሎት ወይና ተይፈትሽዎ ስከብዩቱ ዓገብ ይብላ ኣለኩሉ ብዙሕ ግዜ ንሓሶት መምሃራን ንናይ ስሕተት መምሃራን ንወንጌል ዝፃወትሉ ዘለዉ እንታይ ገብር ኣለኹ ዓገብ ይብላ ኣለኩሉ ዓገብ ዋ ዓገብ ጥራሕ ግን ኣይኮንኩን ንብል ከኣነ በዚ መፂካ ኣፕሪሽት ግብረ ሓይሊ እግዚኣብሔር ንዝተገለፀሎም ሰባት ኣምላኽ ንዝጥቀመሎም ሰባት ወንጌል ንዘገልግሉ ሰባት ከዓ ኣፕሪሽት ግብረ እየን ተስተውዒልኩም ለ ያ ናይ ኣምላኽ ባህሪ እዚ ይሕወተ እዚ ኣስከ ሒዝና ንክ እዛ መገዲ ሒዝና ንክ ኣሕወት ኣምላኽ ብፈውሲ ብሓይሊ ክሰርሕ ከሎ ተሓጎሱ ሓቀኛ ናይ እግዚኣብሔር ኢድ ክትግለፅ ንሕሪኢኹም ደስ ይበልኩም ተሓጎሱ ዋ ኣምላኽና ምሽ ርእዩ ይሰሚዑ ይበልሲ ትእምርት እንተእምራ ትገብር ኢልና ንዝምር ንሰብኸልና እንታይ ደኣ ሞቆምኡ ክገብር ከሎ ደይን ሕጎስ ኣነ ኮ ገለገለ ሰባት ብጣዕሚ እዮም ድገርሙኒ ኣብ ስብከቶም ኣምላኽ ባሕሪ ጨዲዱ ኣምላኽ ተእምራት ገይሩ ከምዚ ገይሩ ይዝምሩ ይሰብኩ ከምኡ ንድሕር ገይሩ ንድሕር ርኦሞ ጎይታኻ እዚኣ ትንቢዳ ከበያ እዚኣ ኢሎም ከ ይፈርሑ ይሽቕረሩ ምምርማር ኮ ተደይትፀልአ ግንሲ ንኩሉ ክትቃወም ኣምላኽ ከዓ ከም ትሰርሕ ብኣመን ኣምላኽ ሓይሊ ከም ትገብር ብኣመን ኣምላኽ ትእምርትን ተኣምራትን ከም ትገብር ከዓ ብኣመን ሓወይ ሽዑ ሰባት ኣብቲ ቸርቾም ክውሕዱ ተጀሚሮም ናብ ካልእ ገለ ክኸዱ ተጀሚሮም በቃ ቤተክርስትያን እናገዲፎም ናብ ካልእ ክእል ኣሎ ምእመና ዋ ይኸዱወ እንድሕር ፈውሲ ምንጋፍ ተደየለ እንድሕር ዘይተፀናንዖ እንትኾንካ ብትንቢት ብፈውሲ ብምንጋፍ ሕማሞም ሒዞም ዳብኡ ክነብሩ ዘሊካ እዮም ናብቲ ኣሞራ ናበይ ድድእከብ ናብቲ ግንቢ ዘለ ስለዚ ሰም ከዓ ፈውሲ እዮም ዝደልዩ ሕማሞም ክናገፉ እዮም ዘለ እቲ ተኣሲሮምሉ ዘሎ መንፈስ ናፃክኾን እዮም ደልዩ ስለዚ ኣብቲ ዝተገለፀ ሓይሊ እግዚኣብሔር ይኸዱ ስለምንታይ ከይዶም ኢልካ ከዓ ሽዑ ስኻ ተዕገርግር ትበኪ ወይ ድማ ትሓሚ እንታይ ከምካ ከምኡ ትገብር ናብኡ ንኸይከዱ ስኻ ደይትግለፅ ትእምርትን ተእምራትን ኣምላኽ ክጥቀመልካ ሓይልኻ ክግለፀልካ መንፈስ ቅዱስ ምስኻ ሓቢሩ ክሰርሕ ግንዲ ትፅልስ ምስቶም ዘዲ ተገልፁ ሰባት ክትዋጋእ ክትጨቃጨቅ ክትነብር ኣታ ብራዘር ወይ ከዓ ንቓሕ ናይ ገለገለ ሰባት ብጣዕሚ እዩ ድገርምካ ቸርችና ውሒዱ ሰባት ገዲፎም ና ከይዶም ገለ እንታይ ኮይኖም ከይዶም በጊዕ እኮ መሪፅ እያ ትበልዕ ጠጥዑም እያ ትበልዕ እንታይ ኮይኖም ከይዶም ኢልካ ሕሰብ ምናልባት መግቢ ሲኢኖም ኮኑ ቀረብ ሲኢኖም ኮኑ ወይ ብትምህርቲ ደይትዕግቦም ትኸውን ወይ ደይትፅልየሎም ትኾውን ወይ ምንጋፍ ወይ ፈውሲ ወይ ዝኾነ ናይ እግዚኣብሔር ስራሕ ደይስራሕ ክኾን ኣብቲ ቸርችካ ስቕኢልካ ጃስት ሃይማኖታዊ ምልምማት ጥራሕ ክኸውን ይኽእል እዩ ሰብ ይስልችዎ ሽዑ የሰልችዎ ወይ ሃይማኖት ይሰልችዎ ዩ ሰብ ሕወተ ሰባት ተፈጥሮና ሓድሽ ነገር ንፈቱ ኢና ናይ እግዚኣብሔር ስራሕ ክስራሕ ንደሊ ኢና
ሃይማኖት እንድሕር ኮይኑ ፀወታ ዳ ኣብቲ ዝነበር ናይ ድን ነብር ኣብቲ ናይ ቀደም ንሕና ኮ ናብ የሱስ ዝመፃና ኮ ህወት ዝረአይን ዝርምሰስን ትምህርትን ተኣምራትን ዝገብር ጎይታ ኣሎ ኢልና ኢና መፂና እምበር ካልእ ሃይማኖት ክንቀይር ኣይኮናን ሃይማኖት ኣይኮና ንስዕደልና ህወት ኢና። ስለዚ ኣምላኽና ተኣምራት ፈውሲ ግብሪ ሓይሊ ይገብርን ፈረቐን ኣብ ሃዋርያት ከምኡ ገይሩ ሕጂ እውን ይገብር እዩ። ስለዚ ብሰንኪ እዞም ሓሰውቲ መምህራን ነቢያትን ወይ ድማ ደይበሰሉ ነቢያት ስቕልካ ንኩሉ ፈውሲ ምቅዋም ኣነ ኣይደግፋን እ ናይ ጥዕና ይትመስል ናይ ቀንዕና እውን ኣይኮነት። ኣምላኽና ግብሪ ሓይሊ ይገብር፣ ፈውሲ ይገብር፣ ሓይሊ ይገብር፣ ትንቢት ይገብር። መፅሓፍ ቅዱስ ክትንበዩ ሃረር በሉ ይብለና፣ ትንቢት ንማሕበር ይሃንፅ ይብል። በቃ ፈውሲ ተኣምራት ሃዋርያት ኮም ከምኡ ከዮም ነይሮም። ግብሪ ሃዋርያት ክድኩም ኩሉ ኣፅንዕዎ። ኣብ ቅድሚ ኩሉ ህዝቢ መጎስ ነበሮም። ኣብ ፀፅባሕካ ሓደሽ ነብሳት እከባ ነይረ እዩ። ብዙሕ ትምህርትን ተኣምራትን ብኢድ ሃዋርያት ተገበረ ብለና ተወዲያ ወንጌል እዚ እዩ ንሕና ንኣምን። ትምህርትን ተኣምራትን ይግበር እዩ ኣብ ወንጌል። ሕሙማት ምውታት ክትስኡ ይኽእሉ እዮም። ወንጌልና እዚ እዩ። ኣብዚ ዘመን ዝንገለገለ ሰባት ሃይማኖት ይቐይርዎ ኣሎ። ቃል ኣምላኽ ትስበኽ ሰንበት ቸርች ትኸይድ ትምለስ ገዛኻ ተዓይድ ቡን ትሰቲ ትኸይድ ትወግሕ ትሰቲ በቃ ከም ሃይማኖት ገይሮሞ ቸርች ትኸይድ ትምለስ በቃ ዋይ ኣቶም ሰባት በጃኹም ሓደ ሓድሽ ነገር ክነምፅእን ትጋህ እምበር ከም ናይ ሃዋርያት ምልምማድ ክንገብር ንፃዓር እምበር ብትንቢት በጢስና ንእቶ መንፈሳዊ ዓለም እምበር እንታይ ኢና ንኸውን ዘለና? ብሰንኪ ሓደ ክልተ ፀይቅታት ነቢያት መገዲ ኣምላኽ ንጠው ፈተውቲ ገንዘብ ንኩሎም ነቢያት ንኩሎም መዘዝ ዝተስኡ ግብሪ ሓይሊ ዝጥቀሙ ክትቃወም ነውሪ ሸም ፅቡቅ ኣይኮነን። ኣብ ናይ ኣምላኽ ኣሰራርሓ ኢና እንታይ ንገብር ዘለና ንቃወም ዘለና መሲ ለና እምበር። ስለዚ እግዚኣብሔር ከም ዝሰርሕ ክንኣምን ኣለና። እቶም ሃጢፅኩም ዘለኹም ትፅለሉ ዘለኹም ከዓ ንኩሉ ተቐበሉ። ስገዱለይ ንዝብሉ ነቢያት ተቐበሉ፣ ኣምልኹ ንዝብሉ ነቢያት ተቐበሉ። ጌስታዊ ገንዘብ ገይሮም ድሽቅጡ ዘይቲ ድሸጡ ብገንዘብ ተቐበሉ፣ ንኩሉ ተቐበሉ። ትኹም ከዓ ንስኻትኩም ከዓ ምንጋፍ ከድለይኩም ዓገብ ኣብ ድባሉ ዓገብ በሉ፣ ወራጅ ኣለ በሉ፣ ወራጅ ኣለ በሉ። ያ ኣነ ከምኣ ይብለ ደይቅበላ ነገር ተኮይና ዘይ መፅሓፍ ቅዱሳ ተኮይና ኣነ ዝያዳ ከመያ ኢለ ይሓትት ንኩሉ ይሓፍስኒ ኣነ ዝያዳ ከመያ ሃዋርያት ከምዚኣ ምሂሮም ድዮም ግደፉ ምባል ፅቡቅ እዩ ማለት እዩ። ንኩሉ ምቕባል ናይ ጥዕና ኣይኮነን። እዚኣ ክብለኩም ደሊ ኣብዚ ዘመን እዚ ክልተ ዓይነት ጴንጠ ኣትዮምን ኣለው ነስተውዕሉ ኣሎም እያ ትብል ናይ ሎም ማለት ኣርእሲ ንጠንቀቐሎም ወይ ድማ ክልተ ዓይነት ባህሪ ዘለዎም ንኩሉ ዝቕበሉ ንኩሉ ድነፅ ካብዚኦም ዓይነት ንጠንቀቕ። በቃ ክልተ ጫፍ ሒዞም ዝኽእሉ ንቤተ ኣምላኽ ረቢሾም ዘለዉ እዚኦም እዮም። እቲኦም ሙሉእ መዓልቲ ስብከቶም ሰብ እዩ ክርስቶስ ኣይኮነን። ሎም ሃዋርያት ተሲኦም ነቢያት ተሲኦም ከምዚ በቃ ስለሰብ ጥራይ ሰብ ክውዕሉ ሰብ ሃዋርያትን ነቢያትን ከም ዝፀልእ ገይሮሞ ፈውስን ትምህርትን ተኣምራት ከይቅበል ልቡ ዓፂሞ በቃ ሃይማኖታዊ ገይሮሞ ድንዙዝ ገይሮሞ ምስ ሕማሙ ክነብር ከይፅሊ ከይፀውም ሓድሽ ነገር ከይቅበል ኣደንዚዞሞ ኣሲሮሞ ለውጥ ደይብሉ ነዊሕ ዓመታት በቃ ሃይማኖታዊ ጴንጦ ኮይኑ ክነብር ገይሮሞ ማለት እዩ። እዚኦም ዓይነት እዞም ድመፀፁ ማለት እዩ። እቶም ድሃ ፀፁ ኸ ንኩሉ ንቀበል እንዳበሉ ንሰብ ኣፀሊሎሞ ኣዕቢዶሞ እዮም። ኩሉ ኖርማል እናበሉ ኖርማል እናበሉ ደርፊ ኖርማል ይብሉካ በቃ ኩሉ ኖርማል እናበሉ ቤት ኣምላኽ ዝፅይቁ ዘለ ካ እሶም ከዓ እዞም ካልእ ጫፍ ሒዞ። ስለዚ ክልተ ጫፋት ኣይናሓዝ ይብለኩም ኣለኹ ኣነ ክልተ ጫፍ ኣይናሓዝ። ኩሉ ግዜ ተቃወምቲ ይኹን ኩሉ ግዜ ደገፍቲ ኣይንኹን፣ ባላንስ ንሓሉ ሚዛናዊ ኣይንኹን። ኣብቲ ዝድገፍ ንደግፍ፣ ኣብቲ ድቃወም ከዓ ንቃወም። እዚኣ ናይ ሎማዓንቲ መልእኽቲ ተፈቲኹማ ሸር ግበርዋ ሻሎም ንበረኸትኩም።